لقد جاءكم رسول من أنفسكم عزيز عليه ما عنتم حريص عليكم بالمؤمنين رؤوف رحيم. الحمد لله رب العالمين، والصلاة والسلام على رسوله الكريم صلى الله عليه وعلى آله وصحبه أجمعين. أما بعد، كبرات حتى مدبنا بقدامنا السلام عليكم ورحمة الله وبركاته. أبز مبل 41 تاريخ هوة نبينا محمد صلى الله عليه وسلم. إذن سبق عندي أرستات حزنا لكم قريبنا لنا وفري ذات السلاسل كم أون تلأخو خدرة بحونا عبد السلام محرر مكة قدمي متحز مكة استخصتو في الصاميتاتن اتي تنكي خويناتن زحبر بحونا أدهم مدلاو متكعتن حبريتا خيس اللخص تقبرت انكاقين بحونا أبو هشام سراويت مسلمين ناب مكاي كساقس سراويت إسلام ناب مري الظهران يورد زبل بحونا أول خير مراحي قريش أبو سفيان ناب نبي قرب بحونا عبد الواسع قس سراويت مسلمين ناب مكا زهبر بحونا شفاء مدلوات قريش أنصار مسلمين بأبو البراء كغربلنا إيو سنايا مكتتال وفري ذات السلاسل كم مدينة نشنخ سمين بإقرينا عسرت معالتات قعزو رحيقو زركب عين مايو مسلمين أبتي سلسل تباهيلو زفلت فالفال ما يزلو كبابي عسكيروم سلزنبرو إيو ذات السلاسل زبل سمز توهبو أبكينات مؤته زستخست كنتات كم زنتصرو وتوم مس مدرشام زداوبو قبيلاتات عرب مس روماويان بموغان أنصار مسلمين كم زتواغو ترائي زي أششيلكا كحلف زقبو قداي سلا زيكونا نبي صلى الله عليه وسلم بركق طبب مساتهم زمدنا بمفتارن نتي أمونغو من أمونغو روماويان نزلو كيدان زقوارصلو وطن حنصص مخنياتو أمصاي نعاتهم نخم اتومن صنبيركا كندتي أبكينات مؤته زختته عرموشش سراويت أنصار مسلمين كفتر أيدلين نزوت نزي أب جبري نمو علم الأختنيا الله صلى الله عليه وسلم نعامر بن العاص رضي الله عنه نبقول أخو عامر رضي الله عنه نبزت الأخو زيستمرت ألو مخنيات عبايو أدبؤو كابتوم أبتي كباب زنبر قبيلة بالي سلا تولد نسو نبقاتهم زحاشا قربت سلا زلو إيو أبرئس الزوت انزي تختاخي وتهدراو من قسقاسات بني قداعة نمكل خال أب ورحي جميدة ثانية ناي شام ناي عمت هجرة سرحيتو جمري عمر بن العاص رضي الله عنه تسلم أرمازلو وصعدا بانديراتو هبوتو كاب مهاجرون أنصاراويان زتواصو 300 أقار سراويت مس 3 فرسنياتات مريحو تبقس كم أدلاينتو دقف قبيلاتات بالي عزراهن بلقين كحتتون مخرتو أخبو عامر رضي الله عنه سراويتون بليتي إنا مرشو بمعالتي إنا تحبقو قسقسو أم مسمر تسلائي مستتصقع بني قداعة أزيو بزح سراويت أداليا نهجم تدالو مهلاوا بطحو من تزخاء عامر رضي الله عنه توسخ حيلي كل أخلو زتقلب ملأختي ناب نبي صلى الله عليه وسلم سدد بأبو عبيدة بن الجراح رضي الله عنه زمراح كل تمئتي دقا في سراويت قال أطبط أولنتاتن كم أدمام أبو بكر عمر ابن الخطاب الله يرضي اللهم ناب أتلاكو
ኩላቶም ተዋሂዶም ብሓባር ከዓዩ ዘይምርድዳኣት ከስዕቡ ዝኽእሉ ነቕዓት ብኣግኡ ከዓብሱን ጥብቂ መምርሒ ተዋህቦም። ስግደት ፍርቂ መዓልቲ ምስ ኣኸለ ኣቡ ዑበይዳ ረዲየላሁ አንሁ ንሙስሊሚን መሪሑ ከስግዶም ንቕድሚት ወፀ። ይኹን ደኣ እምበር ኣቡ ዑበይዳ ረዲየላሁ አንሁ ቀንዲ መራሒ ሰራዊት ዘይኮነ መራሒ ደገፍቲ ሓይልታት ኮይኑ ስለ ዝመፀ ብኣብኡ ክምራሕ ከም ዘለዎ ዓምር ረዲየላሁ አንሁ ኣዘኻኸሮ። ኣቡ ዑበይዳ ከዓ ነቲ ሓሳብ ብቕፅበት ተቐበሎም። ሰራዊት ሙስሊሚን ናብ ሕምብርቲ ምድሪ ኹዳዓ ሰንጢቑ ብምእታው ንቐንዲ ሓይሊ ጸላኢ ደምሰሶ። ናብቲ ፍልይ ኢሉ ኣብ ካልእ ቦታ ዓስኪሩ ንዝጸንሖ ጭፍራ ብምስጋር እውን መጥቃዕቱ ኣብ ዝፈነወሉ ግዜ ጸላኢ ተባታቲኑ ሃደመ። ኣብ ምዝዛም ናይቲ ስርሒት ንህሉ ምዕባለታት ናይቲ ኩነታት ዝሕብር መልእኽቲ ናብ መልእኽተኛ አላህ ሰለላሁ ዐለይሂ ወሰለም ተላእከ። እቲ ኩናት እውን ብምሉእ ዓወት ሙስሊሚን ተፈጸመ። ተልእኾ ኸድራ ኣብ ወርሒ ሻዕባን ሻምናይ ዓመተ ሂጅራ ደቂ ቀቢላ ቐጥፋን ኣብ ኸዲራ ተባሂሉ ዝፍለጥ ምድሪ ነጅድ ወተሃደራት ከም ዝኣኻኸቡ ተሰምዐ። ነቢ ሰለላሁ ዐለይሂ ወሰለም ንኣቡ ቀታዳ ረዲየላሁ አንሁ ብምጽዋዕ ናብኣቶም ወፊሩ ስርዓት ክትሕዞም ኣዘዞ። ኣቡ ቀታዳ ረዲየላሁ አንሁ 15 ኣባላት ሒዙ ተጓዕዘ። ክልተ ቅነ ድሕሪ ዝወሰደ ተኸታታሊ ስጉምታት ከዓ ዘይርሳዕ ምህሮ ቀሰሙ። እቲ ዝቕተል ተቐትለ፣ እቲ ዝማረኽ እውን ተማርከ፣ ኩሎም ንብረቶም ድማ ከም ምርኮ ተታሕዘ። ምሕራር መካ ልዑል አላህ ስብሓንሁ ወተዓላ ንመልእኽተኒኡ ሰራዊት እውን ምእመናንን ዓብይ ክብሪ ዝሃበሉ ዝዓብየ ፍጻሜ እዩ ክብል ኢብን አልቀይም ይገልጾ። ልዑል አላህ ስብሓንሁ ወተዓላ በዚ ሓርነት እዚ ገይሩ ነታን ዓለማት ናብ ቁኑዕ መንገዲ ክትመርሕ ዝወሰነ ቤት ክብሩ ካብ ኢድ ከሓድያንን ብዙሐ ዝሄራውያንን ነፃ ኣውፅኣ። ምሕራር መካ ኣብ ሰማይን ምድርን ዝተበሰረ ግዙፍ ዓወት ነበረ። እዚ እምብዛ ዘደንቕ ፍጻሜ ኣላፍ ሰባት ብማዕበላዊ ጻዕቂ ናብ እስላም ዝኣተውሉ መድረኽ ዘርሓወ ክስተት እዩ። መትሓዝ መካ ምድሪ ዓለም ብሓቀኛ እምነት ዝተቖልዓሉን ዝተፈሳሃሉን ብርቂ ኣጋጣሚ እዩ። ቅድሚ ምትሓዝ መካ ዝተኸሰቱ ፍጻሜታት ወይ ጥንቁ ኩናት። ኣብ ዓንቀጻት ውዕሊ አልሑደይቢያ ከም ዝተጠቐሰ ቀቢላታት ዓረብ ካብ ሙስሊሚንን ቁሬሽን ምስ ዝደለይኦ ወገን ክጽምበራ ወይ ውዕል ክምስርታ ነፃ ምርጫ ነበረን። ካብተን ቀቢላታት ዝኾነት ቀቢላ ተጻብኦ ወይ መጥቃዕቲ እንተኣጋጢምዋ እታ በዓልቲ ኪዳና ምስታ ዝተጠቃዕት ቀቢላ ብምውጋን ክድግፋን ክትከላኸለላን መሰል ኣለዋ። እቲ ኩነታት እዚ ዝተጠቐሰ ኮይኑ ቀቢላ በኑ በክር ምስ ቁሬሽ፣ ቀቢላ ኹዛዓ ከዓ ምስ ነቢይ ሰለላሁ ዐለይሂ ወሰለም ኪዳን ምእታወን ይዝከር። እተን ቀቢላታት ንነዊሕ እዋን ኣብ ኩናትን ሕነ ናይ መፍዳይን ስጉምታትን ተጸሚደን እኳ እንተነበራ ድሕረቲ መምስ ድላየን ዝኣተወኦ ኪዳን ንዝተወሰነ እዋን ብሰላም ነበራ። እቲ ሰላማዊ ኩነታት ግና ከምኡ ኢሉ ክቕጽል ኣይከኣለን። ምኽንያቱ በኑ በክር ንዝኣተውዎ ውዕል ብምጥሓስ ኣብ ወርሒ ሻዕባን ሸምናይ ዓመተ ሂጅራ ኣብ ልዕሊ ኹዛዓ መጥቃዕቲ ፈነዉ። ቁረይሻውያን ሰብ ኪዳኖም ከዓ ንጸላም ጉልባብ ገይሮም ብዕጥቅን ዓቕሚ ሰብን ደገፍዎም። በኑ ኹዛዓ ኣብቲ ሃንደበት ዝወደቖም ሓደጋ መጥቃዕቲ ስለ ዝተገድዑ ናብቲ ቅዱስ ስፍራ ከይዶም ክዕቀቡ ፈተኑ። ኣቐዲሞ ብዝጸንሐ ልምዲ ኣብዚ ቦታ እዚ መጺኡ ዝተዓቀበ ካብ ተጻብኦ ነፃ ይኸውን ነበረ። ይኹን ዳ እምበር በኑ በክር ነዚ ቅቡል ልምዲ ጥሒሳ መጥቃዕታ ቀጸለት። ንመራሒ በኑ በክር ኖፈል ኢብኑ ሙዓውያ ኢላሁካ ደጊም ኣብቲ ቅዱስ ስፍራ ኣቲና ኢና እናበሉ ክምሕሮም እኳ እንተተማሕፀንዎ ንሱ ግና እቲ ዝኣምነሉ ኢላህ ወይ ኣምላኽ ኣይዓጠጦ፣ ቅዱስ ቦታ ኣየገደሶ፣ ብኩሉ ሓይሉ ብምጥቃዕ ቀተሎም። እቶም ዝተረፉ ከዓ ናብ ደንበ ክልተ መካውያን ተሰማዕቲ ሰባት ከይዶም ተዓቀቡ እሞ ኣብኡ ኮይኖም ናብ በዓል ኪዳኖም ነቢይ ሰለላሁ ዐለይሂ ወሰለም ናይ ረዳእና መልእኽቲ ሰደዱ። መልእኽተኒ አላህ ሰለላሁ ዐለይሂ ወሰለም ነቲ መልእኽቲ ክቕበል ከሎ ምስ ሰባት ኣብ መስጊድ ኮፍ ኢሉ ነበረ።
ملختني الله صلى الله عليه وسلم ቁረይሻውያን ነቲ ዝኣተውዎ ውዕል ምጥሓሶም ጥራሕ ዘይኮነ ኣብቲ ቅዱስ ስፍራ ንሰብ ኪዳኑ ምቕንጻሎም ህፁፅን ኣራምን ስጉምቲ ንምውሳድ 3 ጠለባት ኣቕረበሎም። 1 ንግዳያት ኹዛዓ ዓስቢ ደም ክኽፈል። 2 ምስ በኑ በክር ዝነበሮም ኪዳን ከቋርፁ ወይ 3 እቲ ጸኒዑ ዝጸኒሐ ግዝያዊ ምቁራጽ ውግእ ብወግዒ ከም ዝፈረሰ ክሕሰብ። ቁረይሻውያን ምስ በኑ በክር ብምዃን ኣንጻር ሰብ ኪዳን ሙስሊሚን ወይ በኑ ኹዛዓ ዝወሰድዎ ስጉምቲ ነቲ ዝኸተምዎ ውዕል አልሑደይቢያ ዝጥሕስ ዓብዪ ገበን ምዃኑ ብኡብኡ ተፈለጦም። ከም ውፅኢት ተግባራቶም ከቢድ ሳዕቤናት ዘለዎ ኩነታት ኣብ ልዕሊኦም ምንጥጣዩ እውን ተሰወጦም። ህፁፅ ኣኼባ ፀዊዖም ድማ በቲ ኩነታት ዘተዩ። ኣቡ ሱፍያን ላዕለዋይ መራሒ ቁረይሽ ነቲ ነገር ናብ ዝለዓለ ጥርዚ ከይዓረገ ንዓኣቶም ወኪሉ ናብ መዲና ብምኻድ ነቲ ውዕል ዳግም ክሕድሶ ወሰኑ። ቁረይሽ ነዚ ውሳኔ እዚ ከም እትወስድ መልእኽተኛ አላህ ሰለላሁ ዐለይሂ ወሰለም ነቲ ውዕል ንምሕዳስ ተወሳኺ ግዜ ንምሕታትን ኣቡ ሱፍያን ክመጽኣኩም እዩ ክብል ንብፆቱ ኣቐዲሙ ሓቢሮም ከም ዝነበረ ይፍለጥ። ብመሰረት ውሳኔኦም ኣቡ ሱፍያን ናብ መዲና ገስገሰ። ፈለማ ናብ ኡሙ ሓቢባ ረዲየላሁ ዐንሃ ጓሉ ኣተወ። ንሳ ኸኣ በዓል ቤት ነቢይ ሰለላሁ ዐለይሂ ወሰለም እያ። ኮፍ መበሊ ረኺበ ኢሉ ኣብ ዓራት ነቢይ ሰለላሁ ዐለይሂ ወሰለም ኮፍ ክብል ምስ ደለየ ኡሙ ሓቢባ ረዲየላሁ ዐንሃ ተቐላጢፋ ነቲ ፍርናሽ ዓፀፈቶ። ሽዑ ንሱ እዛ ጓለይ ነዚ ፍርናሽ ካባይ ንላዕሊ ዲኺ ኣብልጽክዮ ወይስ ንዓይ ስለ ዘይበቅዕ ኢኺ ኢልክዮ ክብል ተገሪሙ ሓተታ። ንሳ ኸኣ ብዘይውልውል ዓራት መልእኽተኒ አላህ ሰለላሁ ዐለይሂ ወሰለም እዩ፣ ንስኻ ድማ ኣብ ብዙሓት ኣማልኽቲ እትኣምን ዘይንጹህ ሰብ ኢኻ በለቶ። ኣቡ ሱፍያን ብመልሲ ጓሉ ቅጭ መጺዎ ሓዲግዋ ናብ ነቢይ ሰለላሁ ዐለይሂ ወሰለም ከደ። ሜላታትን ስልትታትን ቁረይሽ ኣጽቢቑ ዝፈልጥ መልእኽተኒ አላህ ሰለላሁ ዐለይሂ ወሰለም መልሲ ከይሃቦ ትንበለ። ቀፂሉ ኣቡ ሱፍያን ናብ አቡበከር ረዲየላሁ ዐንሁ ብምኻድ ንመልእኽተኒ አላህ ክዛረበሉ ተወከሶ። አቡበከር ረዲየላሁ ዐንሁ ግና ከምኡ ከም ዘይገብር ኣፍለጦ። ናብ ዑመር ረዲየላሁ ዐንሁ ብምኻድ እውን ተመሳሳሊ ፈተና ኣካየደ። እንተኾነ ዑመር ረዲየላሁ ዐንሁ ንቁረይሽ ምስ ነቢይ ሰለላሁ ዐለይሂ ወሰለም ምምላድ ፍጹም ከም ዘይሓስቦ ብጋዲ ገለጸሉ። ዓቕሉ ዝፀበቦ ኣቡ ሱፍያን ኣብ መወዳእታ ናብ ዓሊ ብኒ አቢ ጣልብ ረዲየላሁ ዐንሁ ከደሞ ብትሕትና ምቕሉል ቃላትን እናተጠቀመ ኣብ ምሕዳስ ናይቲ ውዕል ክተሓጋገዞ ለመኖ። ዓሊ ረዲየላሁ ዐንሁ ከነ እታ ንሓሰን ኣብ ሕቑፋ ሒዛ ዝነበረት ፋጢማ ረዲየላሁ ዐንሃ ከምኡ ከም ዘይገብሩ ብንጹር ኣፍለጥዎ። ኣብዚ ግዜ እዚ ምድሪ ብቁጥሩ ጸልሞቶ። እንታይ ከም ዝገብር እውን ሓርበቶ። ብጓሂ መዓንጣ ከብዱ ቅርጽ ኢሉ ብራዕዲ ተመሊኡን ናብ መካ ተመልሰ። ዓጎ ምስ በጽሐ ነቶም ብተርባት ክጽበይዎ ዝጸንሑ ሽማሙንቲ ቁረይሽ ጸብጻቡ ኣቕረበሎም። ናብ ሙሐመድ ብምኻድ ከዘራርቦ ፈቲነ። ሓንቲ ቃል ኣይመለሰለይን ብምባል ጀመረ እሞ ምስ አቡበከር ዑመርን ዓልን አላህ ይርደየሎም ዝገበሮ ርክባትን መልሰ ግብርታቶምን ሓደ ብሓደ ገለጸሎም። ንሳቶም ከዓ ነቲ በዓሎም ዝተሓስቦ ውዕል ዳግም ብምሕዳስ ክጽግንዎ ብዘይምኽኣሎም ተቖጥዑ። ዝጸንከረ ሓደገኛ ኩነታት ይመጸና እዩ ኢሎም ግና ኣይተጸበዩን። ምድላው መጥቃዕትን ሓበሬታ ከይሰልኹን ዝተገበረ ጥንቃቐን። አጠበሪ ኣብ ዘመሓላልፎ ሓዲስ መልእኽተኛ አላህ ሰለላሁ ዐለይሂ ወሰለም ጌና ወረ ናይቲ ቁረይሽ ዝፈጸሞቶ ጥሕሰት ውዕል ከይበጽሖ ንበዓልቲ ቤቱ ዓኢሻ ረዲየላሁ ዐንሃ ንጉዕዞ ክትዳሎ ቅድሚ 3 መዓልታት ሓቢርዋ ምንባሩ ይጥቀስ። ዓኢሻ ረዲየላሁ ዐንሃ ክጠራነፍ ምስ ጀመረት ወላዲኣ አቡበከር ረዲየላሁ ዐንሁ ናብኣ ብምእታው እዛ ጓለይ ንምንታይ ዳ ትዳለወለኺ ክብል ሓተታ። ዝኾነ እትፈልጦ ነገር ከም ዘየለ ምስ ሓበረቱ ከዓ እዚ ወቕቲ እዚ ኩናት ዝካየደሉ ግዜ ኣይኮነን፣ መልእኽተኛ አላህ ሰለላሁ ዐለይሂ ወሰለም ደኣ ናበይ ይደልዩ ክብል ሕቱ ኣስዓበ። ዓኢሻ ድማ ወልሓንቲ ዝፈለጥክዎ የለን ብምባል መለሰት። ኣብ ሳልስቲ ናይቲ ክትዳሎ ዝተሓበረትሉ መዓልቲ ዓምር ቢን ሳሊም አልኹዛዒ 40 ፈረሰኛታት መሪሑ ብንግሆ ናብ ነቢ ሰለላሁ ዐለይሂ ወሰለም ብምምጻእ ነቲ ብበኑ በክርን ቁረይሽን ኣብ ልዕሊ ህዝቡ ዝወረደ መዓት ጠርዐ። ብመሰረት ኣቐዲሙ ዝተኣተወ ውዕል ድማ ሙስሊሚን ምስኣቶም ደው ምብባል
ክድግፍዎም ሓተተ። ህዝቢ መዲና ነዚ ምስ ረኣየ ቁረይሽ ንውዕል ሰላም አልሑደይቢያ ከም ዝተሓሰት ፈለጠ። ንዓምር ተኸቲሉ ቡዴል ማሲኡ ከዓ ላዕለዋይ መራሒ ቁረይሽ አቡ ሱፊያን ባዕሉ ምስ መጽአ ሓቅነት ናይቲ ክናፈስ ዝቐነየ ወረ ተረጋገጸ። ወተሃደራዊ ሃቐነ ነቢ ሰለላሁ ዐለይሂ ወሰለም ምእንቲ ከይፍለጥ ኣብ ወርሒ ረመዳን ሻምናይ ዓመተ ሂጅራ ብኣቡ ቀታዳ ቢን ረቢዕ ረዲየላሁ አንሁ እትምራሕ 8 ሰባት ዝሓዘት ኣሃዱ ናብ ማእዘን ኢዳም ከም እትኸይድ ገበረ። ኢዳም ካብ መዲና ብዙሕ ዘይርሕቕ ከባቢ እዩ። ናይዚ ተልእኾ ዕላማ ኣድህቦ ህዝቢ ካብቲ ቀንዲ ሸቶ ብምእላይ ወተሃደራዊ ምስጢር ዘሪቑ ንኸይወፅእ እዩ። እቲ ኩነታት ናብ ጥርዚ እናበጽሐ ምስ ከደ ሓደገኛነቱ ጉሉሕ ብምዃኑ ፍርሕን ራዕድን ኣብ ኩሉ ቦታታት ሰፈነ። ኣብዚ ግዜ እዚ ሓደ ካብ እሙናት ሰዓብቲ ነቢ ሰለላሁ ዐለይሂ ወሰለም ዝኾነ ሓጢብ ቢን አቢ በልተዓ ረዲየላሁ አንሁ ንሃቐነ ናይቲ መጥቃዕቲ ዝሕብር ምስጢራዊ ደብዳቤ ናብ ቁረይሽ ለኣኸ። ሓጢብ ረዲየላሁ አንሁ መልእኽቱ ከይክሻሕ ብሰበይቲ ለኣኾ። መልእኽተኛ አላህ ሰለላሁ ዐለይሂ ወሰለም ነቲ ኩነታት ዘጋልጽ ዋሒ ወይ ራእይ ካብ ልዑል አላህ ስለ ዝተቐበለ ንዓሊ አልሚቕዳድ አዙበይርን አቡ መርሰድን ንጹር ሓበሬታ ሂቡ ሃዲዶም ክሕዝዎ ለኣኾም። በቲ ዝተዋህቦም ሓበሬታ ብምኻድ ነታ ሰበይቲ ሓዝዋ። ነቲ ምስኣ ዘሎ ደብዳቤ ክትቦም ኣብ ዝሓተትዋ ግዜ እታ ሰበይቲ ዝኾነ ደብዳቤ ከም ዘይብላ ገለጸት። ብፍቓዳ ካብ ዘየውፅኣቶ ከዓ ኣብ ተፍታሽ ክኣትዉ ተገደዱ። ነዊሕ ግዜ ዝወሰደ ደቂቕ ተፍታሽ እውን ገበሩ። እታ ደብዳቤ ግና ኣይተረኽበትን። ብድሕሪ እዚ ዓሊ ረዲየላሁ አንሁ ብነድሪ ወላሂ ኣነ ብኣላህ እምሕል ኣለኹ መልእኽተኛ አላህ ጉጉይ ሓበሬታ ኣይሃበናን፣ ንሕና እውን ሓሲና ኣይኮንናን ንዛረብ ዘለና። ስለዚ ሓደው ነዛ ደብዳቤ ካብ ዘውፃእ ከተውፅያ ወይ ሙሉእ ጉልባብኪ ክንቅንጥጦ ኢና በላ። እታ ሰበይቲ ዓሊ ረዲየላሁ አንሁ ነቲ ዝበሎ ክገብሮ ምዃኑ ካብ ኩነታቱ ስለ ዝተረድአት ተወሳኺ ተቃውሞ ክትገብር ኣይመረፀትን። ዕኹላል ፀጉሪ ርእሳ ፈቲሓ ነታ ደብዳቤ ኣረከበቶም። ነታ ካብ ሓጢብ ቢን አቢ በልተዓ ናብ ቁረይሽ ብዝብላ ርእስቲ ተጻሕፈት ደብዳቤ ንመልእኽተኛ አላህ ሰለላሁ ዐለይሂ ወሰለም ኣረከብዋ። ገስጋስ ነቢ መሐመድ ሰለላሁ ዐለይሂ ወሰለም ናብ መካ ምዃኑ እውን እታ ደብዳቤ ትሕብር። እታ ደብዳቤ ከምኡ ክገብር ትፅቢት ካብ ዘይግበረሉ ሰብ ስለ ዝተጻሕፈት መልእኽተኛ አላህ ሰለላሁ ዐለይሂ ወሰለም ንጸሓፊኣ ብኣካል ፀዊዑ ኦ ሓጢብ እንታይ ደኣ እዩዚ ብምባል ከምኡ መግበሪኡ ጠየቆ። ንሱ ድማ ኦ መልእኽተኛ አላህ ንዓይ ብውልቂ ምስ ቁረይሽ ናይ ደም ዝምድና የብለይን። እቲ ኣብ መንጎይን መንጎኦምን ዘሎ ዝምድና ኣብ ምሕዝነታዊ ርክባት ጥራሕ ዝተሓፀረ እዩ። ኣብ መካ ድማ ስድራ ኣለውኒ እንተኾነ ዘይከምቶም ካልኦት ኣብ ዝምሳኻ ዘለዉ ስደተኛታት ንዕኦም ዝከላኸል መቕረብ ቤተ ዘመድ የብሎምን። ስለዚ ንድሕነት ደቀይ ክብል ሓደ ውዕለት ክገብረሎም መሪፀ እምበር ብልዑል አላህ እምሕል ብኣላህን መልእኽተኛኡን ከኣምን እየ ኣይከሓድኩን ኣይተቐየርኩን ኣብ እምነተይ ጽኑዕ እየ ዘለኹ ክብል መልሱ ሃበ። ዑመር ረዲየላሁ አንሁ ወላ እኳ እቲ ዝሃቦ መልሲ እንተሰምዐ ኣዝዩ ስለ ዝተቆጥዐ ኦ መልእኽተኛ አላህ እዚ ሰብዚ ንኣላህን መልእኽተኛኡን ብምጥላም ባህርያት ኒፋቅ ኣምሰሉነት ስለ ዘንፀባረቐ ክቕንጽሎ ኣፍቅደለይ በሎ። ነቢ ሰለላሁ ዐለይሂ ወሰለም ግና ነቲ ሓጢብ ረዲየላሁ አንሁ ዘቕረቦ ምኽንያት ተቐቢሉ ይቕረ በለሉ። ንዑመር ረዲየላሁ አንሁ ከዓ ንሱ ሓደ ካብቶም ኣብ ኪናት በድር ዝተሳተፉ እዩ። ምናልባት አላህ ናብቶም ኣብ ኪናት በድር ዝተኻፈሉ ሰባት ግልጽ ኢሉ ባህ ዝበለኩም ግበሩ ኣነ ምሒረኩም እየ ኢልዎም እንተኾነ እንታይ ትፈልጥ ኦ ዑመር በሎ። ዑመር ረዲየላሁ አንሁ ድማ አላህን መልእኽተኛኡን ዝያዳ ይፈልጡ ብምባል ለቐቆ። እነሆም በኣር ልዑል አላህ ስብሓንሁ ወተዓላ ንዱዓ መልእኽተኛኡ ሰሚዑ ብረቂቕ ጥበቡ ኣዒንትን ኣእዛንን ቁረይሽ ብምድፋን ምድልዋትን ምንቅስቓሳትን ሙስሊሚን ከም ዘይሰምዑ ገበረ። ሰራዊት ሙስሊሚን ናብ መካ ይንቀሳቐስ። መልእኽተኛ አላህ ሰለላሁ ዐለይሂ ወሰለም ሙሉእ ምድልዋቱ ድሕሪ ምጽፋፍ ብ10 ረመዳን ሻምናይ ዓመተ ምህረት ሂጅራ 10,000 ሰራዊት መሪሑ ናብ መካ ነቐለ። አብሩሁም አልቂፋሪ ረዲየላሁ አንሁ ድማ ንመዲና ከም መሓደር ተወከለ። አልጅሕፋህ ኣብ ዝተባህለ ቦታ ምስ በጽሑ አልዓባስ ቢን ዓብዱልሙጣሊብን ስድራ ቤቱን ተሰዲዶም ናብ መዲና እናኸዱ ረኸብዎም እሞ
مسأتهم تتصنبروا أب الأبواء مسبصحوا خا نود حوبو أبو سفيان بن الحارث ود أمو عبد الله بن أمية رخبوهم እዚኣቶም ካብቶም ከቢድ ጉድኣት ዘውረዱሉን ብባጫ ሕጫጨታትን ወትሩ ዘጥቅዕዎ ዝነበሩ መቕረባቱ እዮም ምእንቲ እዚ ከዓ ካብቲ ንሓወብኡ አልዓባስ ዝገበሮ መርሓባ ኢሉ ኣይተቐበሎምን ዓሊ ረዲየላሁ ዐንሁ ናብ አቡ ሱፊያን ብምቕራብ ናብ መልእኽተኛ አላህ ሰለላሁ ዐለይሂ ወሰለም ፊት ንፊት ቀሪብካ ልክዕ ከምቲ ኣሕዋቱ ዩሱፍ ዓለይሂ ሰላቱ ወሰላም ንዩሱፍ ሓዎም ዝገበርዎ ቃል ተዛረቦም ክብል ነቲ ዘዘውትሮ ዝነበረ ሕማቕ ባህርያት ይቕረታ ክሓቶ ምኽሮ قالوا تالله لقد آثرك الله علينا وإن كنا لخاطئين يوسف 9 مبرهي ترجم بالله نمحل الله بتزهابك فلتت لوهات كبرتن ጸጋታትን برقص أبلع لنا أبلع سكا نحنا دما بتكون إلنا أبلع لي خان لعلى حو خان زفتصمنا يو بدلات قوقيات نبرنا بلو تفسير الميسر سورة يوسف 10 أبو سفيان بن الحارث نمخري علي رضي الله عنه سمعوا كم تيزبولو قبره ملختني الله صلى الله عليه وسلم كم زيب مبال قال الله تقسلوا قال لا تثريب عليكم اليوم يغفر الله لكم وهو أرحم الراحمين يوسف 9 مبرهي ترجم يوسف لومي أيتوقسن إخم الله يقرأ يبلكم نسدما ناي روح إيوبله سورة يوسف 10 أبو سفيان كم مجلسي حقوس أخبرة بأبايتي قتمي كزمر جمره نبي صلى الله عليه وسلم ملؤ نسأنت نخسمعو بمبال بحوس وازا أب أفلبو تف أبلمو نسخاس كسع كندزي تساقو قني بلو سراويت إسلام ناب مري زهران يورد أوانو جزي رمضان بمنبارو نبي صلى الله عليه وسلم نوفريك وصن كله صيمو نبري اتي سراويتون كومو أبصم نبري أبتي أمنغو عصفانن قديدين زركب القديد تبهيلو زصوع فالفال ما يزلو وبوتام سبصحو خا أفطره كاب صمو سعره اتي سراويتون نعو بمختال كومو قبري بدحرزي قعزؤم داقن بمقتصال أبتي أبمر آزهرهن زركب سنشرو فاطمة مسبصحو زحادرلو معسكر قبرو نبي صلى الله عليه وسلم أبزبو تازي حوخ أقدو أززم 10,000 زخون مقاراتات حود ما تأقده نزي كنتات زي خكتاتل زتأزز خاء عمر رضي الله عنه نبره مراح قريش أبو سفيان ناب نبي يغرب لعلواي مراح قريش أبو سفيان مس حاكم بن حذام بوديل بن وراقان زتباهلو كلت علولات طاقتاويان بمخان داساس كغبرو وصؤو ناب معسكر مسلمين قدمي مسقعوم أب منقدي نحوبؤو نبي صلى الله عليه وسلم عباس رضي الله عنه رخبوه عباس رضي الله عنه مسأتهم قدمي مزرابو نتي أب منقوم زنبرة زرربات تساناتينو سمعه نساتهم باتي نايمن مخانو زي تنصرلهم سفيح مغارياتات حوي زاربو نبرو
ዓባስ ረዲየላሁ ዐንሁ ንኣቡ ሱፍያን ተዳህዮሞ ድሕሪ ሓፂር ዝርርባት ንህልው ምዕባለታት ኣነፂሩ ተንተነሉ። ቀፂሉ ኣቡ ሱፍያን ብገዛእ ፍቓዱ ኢስላም ተቐቢሉ ንህዝቡ ክእምን እቲ ዝበለጸን ዘየጣዓስን ምርጫ ምዃኑ ኣረድኦ። ካብኡ ወፃኢ እቲ ዝተረፈ ኣማራጺ ክቕንጸልን ዕጫ ናይቶም ዝሓለፉ መራሕቲ ቁረሽ ክቐምስን ምዃኑ ገለጸሉ። ኩነታት ብዘይ መጠን ምጽንካሩ ዘስተውዓለ ኣቡ ሱፍያን እቲ ግዜ ናይ ባዶ ጃሃራን ትምክሕትን ዘይምዃኑ ብኣቡኡ ተገንዘበ። ስለ ዝኾነ ነቲ ዓባስ ረዲየላሁ ዐንሁ መንጎኛ ኮይኑ ምስ መልእኽተኛ አላህ ሰለላሁ ዐለይሂ ወሰለም ከራኽቦ ዘቕረበሉ ሕቶ ብዘይ ምውልዋል ተቐበሎ። ምእንቲ እዚ እቶም ምስኡ ዝነበሩ ሰባት ንድሕሪት ክምለሱ እንከለዉ ዓባስን ኣቡ ሱፍያንን ግና ኣብታ ዓባስ ረዲየላሁ ዐንሁ ተወጢሕዋ ዝነበረ በቕሊ ነቢይ ሰለላሁ ዐለይሂ ወሰለም ተሰቒሎም ናብ መዓስከር ሙስሊሚን ኣተዉ። ዝረኸብዎም ወተሃደራት ንኣቡ ሱፍያን ክርእዩ እንከለዉ ብሓያል ቁጥዐ ይንድሩ ነበሩ። ቁጥዐ ዑመር ረዲየላሁ ዐንሁ ከዓ ልዕሊ ኩላቶም ሕልፊ ነበሮ። ርኢ ምስ ኣበሎ ኣቡ ሱፍያን ኣንታ ተጻይ ኣላህን መልእኽተኛኡን እናበለ ንምቕንጻሉ ተደናደነ። ብዘይ ውሳኔ ነቢይ ሰለላሁ ዐለይሂ ወሰለም ዝውሰድ ስጉምቲ ስለ ዘየለ ግና ዓባስ ረዲየላሁ ዐንሁ ብዙሕ ጸገማት ሰጊሩ ናብ መልእኽተኛ አላህ ሰለላሁ ዐለይሂ ወሰለም ኣብጽሖ። ንጉዳይ ኣቡ ሱፍያን ብዝምልከት ኣብ መንጎ ዓባስን ዑመርን ረዲየላሁ ዐንሁማ ስምዒታዊ ክርክራት ተፈጥረ። መልእኽተኛ አላህ ሰለላሁ ዐለይሂ ወሰለም ንኩሉ ኩነታቶም ብምጽናዕ ንዓባስ ረዲየላሁ ዐንሁ ንኣቡ ሱፍያን ንግዚኡ ሒዝዎ ክኸይድ እሞ ንጽባሒቱ ሒዝዎ ክምለስ ሓበሮ። ምድሪ ምስ ወግሐ ዓባስ ረዲየላሁ ዐንሁ ሒዝዎ ተመልሰ። ነቢይ ሰለላሁ ዐለይሂ ወሰለም ወይለኻ ደኣ ብሓድነት ኣላህን ነቢይነት ሙሐመድን ክትኣምን ሕጅስ ግዚኡ ዶ ኣይኮነን በሎ። ንሱ ከዓ ነቲ ካብ ውሽጡ ዝኣመነሉ የግዳስ ኣምሊቕዎ ዘይፈልጥ ሕያውነትን ልውህናን ነቢይ ሰለላሁ ዐለይሂ ወሰለም እናጠቐሰ የቕረን ምሕረትን ክግበረሉ ተማሕፀነ። ድሕሪ ሓፂር ዝርርባት ናብ ደንበ ኢስላም ንምጽምባር ምስክርነቱ ውሃበ። ኣብ ልዕሊ እቲ ዝተገብረሉ ሓፈሻዊ ምሕረት መራሒ ዝነበረን ብውልቃዊ ባህርያቱ ድማ ሓበንን ኩርዓትን ባህ ዝብሎ ሰብ ብምዃኑ ነቢይ ሰለላሁ ዐለይሂ ወሰለም ንእሽቶ ሓለፋ ክገብረሉ ዓባስ ረዲየላሁ ዐንሁ ተማሕፀነ። ነቢይ ሰለላሁ ዐለይሂ ወሰለም ኣብ ቤት ኣቡ ሱፍያን ዝተዓቑበ ሰብ ውሕስነቱ ርጉፅ እዩ። መዓጽኡ ዓጽዩ ኣብ ቤቱ ኮፍ ዝበለን ኣብቲ ቅዱስ መስጊድ ዝተዓቑበን ውሕስነት ኣለዎም፣ ዝትንክፎ የለን ብምባል ከም መራሒ ዝጸንሖ ክብሪ ይሓለወሉ። ገስጋስ ሰራዊት ሙስሊሚን ናብ መካ ሰሉስ ዕለት 10 ረመዳን ሻመዳይ ዓመተ ሂጅራ ነቢይ ሰለላሁ ዐለይሂ ወሰለም ንመርአ ዙህራ ንድሕሪት ሓዲጉ ናብ መካ ገስገሰ። አልዓባስ ረዲየላሁ ዐንሁ ንኣቡ ሱፍያን ኣብ ክሳድ ናይቲ ስንጭሮ ክሕብሶ ነቢይ ሰለላሁ ዐለይሂ ወሰለም ኣዘዞ። ከምኡ ዝገበረሉ ምኽንያት ከዓ ሰራዊት አላህ ብልዑል ፍናን ንመካ እናመረሸ እንከሎ ብዓይኑ ርኡ ክምስክር ስለ ዝደለየ እዩ። ብመሰረት ውጥን ነቢይ ሰለላሁ ዐለይሂ ወሰለም እቲ ዓብይ ሰራዊት ሰንደቃቱ እንዳንበልበለ በቲ ዝፀበበ መንገዲ ናይቲ ስንጭሮ ክሓልፍ ምስ ረኣዮ ኣቡ ሱፍያን ብዘይ መጠን ተደነቐ። ኣብ መወዳእታ ነቢይ ሰለላሁ ዐለይሂ ወሰለም ዝመርሖ እምብዛ ዝዓጠቐ በጠሎኒ ተቐልቀለ። ኣብዚ ግዜ እዚ ኣቡ ሱፍያን ንገዛእ ዒንቱ ምእማነን ስኢኑ ተዓዘመ። ኦ ዓባስ እዚኦም እንታወት እዮም ክብል ድማ ሓተቶ። እዚ ብመልእኽተኛ አላህ ሰለላሁ ዐለይሂ ወሰለም ዝምራሕ ናይ ሙሃጅሪንን ኣንሳራውያንን ሰራዊት እዩ ብምባል ምስ መለሰሉ ወላሂ ንግስነት ወዳሓውኻ ኣመና ደሊሉ እዩ፣ ደጊም ሓደ እኳ ዝስዕሮ የለን በሎ። ዓባስ ረዲየላሁ ዐንሁ ከዓ ተቕብል ኣቢሉ ንግስነት ዘይኮነ መለኮታዊ ደገፍ ዘለዎ ሓይሊ ነቢይነት እዩ በሎ። ኣቡ ሱፍያን ከዓ
وكون الله قبل تسامعي ناب مكة أبزقز سلوز نبور وان صندوق أنصراويان سسكمه سعاد بن عبادة رضي الله عنه نبري نسو بتغى أبو سفيان كحلف مسجمري لومي تزعبي خنات زكاير له معلتيو لومي أبا الكعباون انتخوني عقبا زي ركب له معلتيو لومي قريش توارد له معلتيو نبلي فكري أبو سفيان يتسمع زربانا بنبي صلى الله عليه وسلم سلسرعي ملقتني الله صلى الله عليه وسلم أزيو تقطعي أي فالون بنصارو لومي قدسنا الكعبة زو حصلون قريش كبرت اترخبولون معالتيو بمبال ملاش هابلومو اتا صندق كابسعات تمنت إلى نودو غيس رضي الله عنه قطو وهب أززي نتماساسالي فتصامي السرق كالك الداح نايزانتا اتا صندق ني الزبير موهبا يتكس مدلوات قريش أنصار مسلمين أبو سفيان بهصرنا مكة خيدو قريش أنصار مسلمين تتصابعي بحريات بمن صبرا عبيقيا حيث فتسم كتنكغا العباس رضي الله عنه مخارو أبو سفيان جزي أي وسدن بملؤ حيلنا حاسسي ناب مكة بمئتاو بزل على دمصونا جرحي هزب قريش إنه محمد فتسم مكتوه بزيت خؤلو حيلين باخم يقسقسالو سلزي نبت أبو سفيان زعاتو وحسنت كركبيو إنا بلي تزارمو بعالتو بيتو عزياب محرقة بجحمي لعلواي كنفرونا سحبت صرفتون رقبتون إتو مستعكبو سباتنا أبو سفيان ناوقوسو قلي أمناب أبايتهم قلي أمناب تمسجد كيدهم تحبقو إتو مسعرت زي توحات لهم علولات صلاتي كمني عكرمة بن أبو جهل صفوان بن أميان سهيل ابن عمرو القنا كونات نمقبر خندما عبس تبها لبوتا عرضو ملأختني الله صلى الله عليه وسلم نتب فقط لعل الله سبحانه وتعالى أبدركو خط عبي عوت زبط قال سمسرعي بتحت النار رأسو دفئه زي طوا أبس تبحالت بوتا بس بتصحيقها نسراويتو ناب مدبات كفافلو خالد ابن وليد رضي الله عنه نقبيلات أسلم سليم غفار مزينة جهينة كالعط قبيلات عرب تقللون يمانايكم في مريحو بتحت ويشنخ مكا خعاتو تعززي زخونق تقاومو مسزقات ناب أسفا قصع زبصح نسأل إخردينهم كحزو نبي صلى الله عليه وسلم حبرهم الزبير ابن عوام رضي الله عنه نصدق ملأختني الله صلى الله عليه وسلم بمحاز نسأل ما يكن في مريحو بلع لواي الشنخ مكة خعاتو تنقرو أبو عبيدة رضي الله عنه خعا نأقرنياتاتنا مريحي بتي عب كبد مكة زركب سنشو بسنتقو نبتا ختما خدرقم تحبري رئيسخان مكل خال زدرخ كلتات كسع زي تفتر دما نزخون وتحدر كاي قتلو زئزز ممرحي توحبهم كبرات تخاتات مدبنا عبزنا يلو مزقربنا يو تاريخ نبينا محمد صلى الله عليه وسلم بزح أستم هرو قسيمكم كتكونوا بزح اندات تصفنا سجاب عب كتصالي تحستنا نرخب بسلام كنوا وصلى الله على نبينا محمد وعلى آله وصحبه وسلم والسلام عليكم ورحمة الله وبركاته.